ሬድዮ ኤረና። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ 4 ጉንበት 2022 ፈነወ ሬድዮ ኤረና ኣፍሪቃ ኣብ ሰሙን እዚ ብዓወት ኣረጋይን መደብ ጠጥዕሙ ብተስፊት ዮሃንስን ሒዘልኩም ቀሪቡ ኣሎ። ፈነወና ብዜና ንምጅማር ፈለማ ኣርእስታቱ። 3 ጉንበት ኣህጉራዊ መዓልቲ ናጽነት ፕረስ ኣብ መላእ ዓለም ተዘኪራ። ኤምባሲ ኣሜሪካ ኣብ ኤርትራ መንግስቲ ኤርትራ ኣሲርዎም ዘሎ ጋዜጠኛታትን ካልኦት ናይ ሕልና እሱራትን ነጻ ክሰዶም ጸዊዑ። ወዱ ንፕሬዚደንት ሙሴቪኒ ፖለቲካዊ ኣጀንድኡ ንህዝቢ ከፍልጥ ምዃኑ ገሊጹ። ሬድዮ ኤረና። ዕለታዊ ዜና። 3 ጉንበት ኣህጉራዊ መዓልቲ ናጽነት ፕረስ ኣብ መላእ ዓለም ተዘኪራ ኣብ ዝወዓለትሉ፣ ኣብ ኤርትራ ተቐይዶም ዘለዉ ጋዜጠኛታት ነጻ ክወጹ ጻውዒት ቀሪቡ። ኣህጉራውያን ተጣበቕቲ መሰል ጋዜጠኛታትን ናጽነት ፕረስን ኣብ ዘውጽኦ ዘለዋ ጸብጻብ፣ ኤርትራ ሕጂ እውን ብናጽነት ፕረስ ንሰሜን ኮርያ ኸቲላ ኣብ ድሕሪት ተሰሪዓ ትርከብ። ነጻ ፕረስ ሓደ ካብ ዓንድታት ዲሞክራሲያዊ ምሕደራ ኣብ ዝረኣየሉ ዘሎ ኣብዚ ሕጂ እዋን፣ ብፕሬዚደንት ኢሳያስ ዝምራሕ መንግስቲ ኤርትራ ኣብ ዓለም ተራእዩ ብዘይፈልጥ ንዓሰርታት ዓመታት ፕረስ ምዕፋን ቀጺልዎ ምህላው፣ ነታ ሃገር ኣብ ጸሊም መዝገብ ከም እትሰፍር ገይርዋ እዩ። ፕሬዚደንት ኢሳያስ ኣፈወርቂ እውን ሓደ ካብ ረገጽቲ ናጽነት ፕረስ ተባሂሉ ምስቶም ዕሉላት ውልቀ መለኽቲ ዓለም ተሰሪዑ ይርከብ። ብደረጃ ኣፍሪቃ ኣብ ዝሓሸ ናጽነት ፕረስ እትርከብ ሃገር ናሚብያ ምዃና ዝገልጽ ጋዜጠኛታት ብዘይዶብ፣ ፍርዳዊ ኣካል እታ ሃገር ንምዕቃብ ናጽነት ፕረስ ልዑል ተራ ይጻወት ምህላው ኣመልኪቱ። በዚ ምኽንያት እዚ ኸኣ ናሚብያ ንጋዜጠኛታት ውሕስቲ ሃገር ኢሉ ሰይምዋ ይርከብ። ካብ 2001 ኣትሒዙ ብዘይሕጋዊ መስርሕ ፍርድን ክስን ኣብ ቤት ማእሰርቲ ተዳጒኖም ዘለዉ ጋዜጠኛታት ኤርትራ መርኣያ ናይቲ መንግስቲ ኤርትራ ዘርእዮ ዘሎ ጭካነ ዝመልኦ ሕሱም ኣተሓሕዛ ዜጋታቱ ዘንጸባርቕ ምዃኑ ተጣበቕቲ መሰላት በብወገኖም ይገልጹ ኣለዉ። ብደረጃ ዓለም ኖርወይ፣ ዴንማርክ፣ ሽወደን፣ ኤስቶንያን ፊንላንድን ብናጽነት ፕረስ ኣብ ዝለዓለ ደረጃ ክርከባ እንከለዋ፣ ሰሜን ኮርያ፣ ኤርትራ፣ ኢራን፣ ቱርክሜኒስታንን ሚያንማርን ከኣ ናጽነት ፕረስ ዘይፈቕዳ ሃገራት ተባሂለን ኣብ መወዳእታ ደረጃ ተሰሪዐን ኣለዋ። ኣብ ተመሳሳሊ ዜና፣ ኤምባሲ ሕቡራት መንግስታት ኣሜሪካ ኣብ ኤርትራ ብምኽንያት 3 ጉንበት ኣህጉራዊ መዓልቲ ፕረስ ኣመልኪቱ ብማሕበራዊ መራኸቢታት ኣብ ዝዘርግሖ መልእኽቲ፣ መንግስቲ ኤርትራ ኣሲርዎም ዘሎ ጋዜጠኛታትን ካልኦት ናይ ሕልና እሱራትን ነጻ ክሰዶም ጸዊዑ። እቲ ኤምባሲ መልእኽቱ፣ ዳዊት ይስሐቅ፣ ስዩም ፀሃየ፣ ዳዊት ሃብተ ሚካኤል፣ ማቴዎስ ሃብተኣብ፣ ፍስሃየ ዮሃንስ፣ ኣማኑኤል ኣስራት፣ ተመስገን ገብረ የሱስ፣ ስዒድ ዓብደልቃድር፣ ዮሱፍ መሓመድ ዓሊ፣ መድሃኒ ሃይለ ኣብ መዓልቲ ፕረስ ኣስማቶም ብዓውታ ብምጽዋዕ ከም ዘይረሳዕናዮም ክፈልጡ ንደሊ ኢሉ። ኮሚሽን ሰብኣዊ መሰላት ሕብረት ኣፍሪቃ ኣብ 2007 ኤርትራ ንቻርተር ምኽባር ሰብኣዊ መሰላት ጥሒሳ ብምባል ክሲ ከም ዘቕረበላ ዘዘኻኸረ እቲ ኤምባሲ፣ መንግስቲ ኤርትራ ብጅምላ ጋዜጠኛታት ምእሳርን ናይ ብሕቲ ሜድያ ክዓጹ ዘፍቅደሉ ሕግታትን ክስርዝ ጸዊዑ። 3 ጉንበት ኣህጉራዊ መዓልቲ ናጽነት ፕረስ ጋዜጠኛታትን ጸሓፍትን ብዓቢኡ ኸኣ ዜጋታት ብናጽነት ሓሳቦም ክገልጹ መታን መንግስታት ድሕነቶም ከረጋግጹ ንምዝኽኻር ብምዕላም እዩ ውድብ ሕቡራት ሃገራት ኣብ መላእ ዓለም ተዘኪራ ክትውዕል ኣዊጁ። ወዱ ንፕሬዚደንት ዮዌሪ ሙሴቪኒ ስልጣን ከይርከብ ኣብ ዝስግኣሉ ዘሎ እዋን፣ መበል 48 ዓመት ዕድሚኡ ኣብ ዘብዓለሉ እዋን፣ ፖለቲካዊ ኣጀንድኡ ንህዝቢ ክገልጽ ምዃኑ ገሊጹ። ሌተናል ጀነራል ሙሁዚ ካይነሩጋባ ኣብዚ እዋን እዚ ኣዛዚ ሰራዊት ሓይሊ ምድሪ ጥራይ ዘይኮነ፣ ኣብ ፍሉይ ጉዳያት ከም ኣማኻሪ ፕሬዚደንት ኮይኑ እውን የገልግል እዩ። ሓደ ካብ ውልቀ መለኽቲ ምዃኑ ዝፍለጥ ዮሪ ሙሴቪኒ ንወዱ ስልጣን ከረክቦ የዳልዎ ኣሎ ክብሉ ተቃወምቲ ውድባት እታ ሃገር ክስታቶም ከቕርቡ ጸኒሖም እዮም። ሌተናል ጀነራል ሙሁዚ ዓመተ ልደቱ ንምኽባር ዝበዓሉ መዓልታት ንሱ ይኣክል ክሳብ ዝብል ክቕጽሉ ምዃኖም እዩ መልእኽቲ ኣመሓላሊፉ። ንሱ ብተወሳኺ ፖለቲካዊ መደባተይ ኣብ ዝቐረባ መዓልታት ንህዝቢ ክነግር እየ ብምባሉ ኣብ ፖለቲከኛታት እታ ሃገር ሻቕሎት ፈጢሩ ይርከብ። ተቃወምቲ ውድባት ኣኼባታትን ሰልፍታትን ምግባር ከም ዝሽገሩ ኣብ ዝገልጹሉ ዘለዉ እዋን፣ ወዱ ንሙሴቪኒ ግና ብናጽነት ሰባት ክእክብን ጎስጓስ ከካይድን ምጅማሩ፣ ኣብ 2026 ኣብ ዝካየድ ፕሬዚደንታዊ ምርጫ ክዕወት ዘኽእሎ ስጉምታት ይወስድ ኣሎ ክብሉ እዮም ተቃወምቲ ውድባት ክስታቶም ዘቕርቡ። ፕሬዚደንት ሙሴቪኒ ስልጣኑ ንወዱ ከረክብ ምዃኑ ዛጊት ዝሃቦ ወግዓዊ መግለጺ የለን። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።